ስለዚህ በዚህ ምክንያት እዚ አበጋ አጠቃቅማና ጥንቋ አበጠቃቅማ ጥንቃቀን ተዘይተገይሩሉ ጥንቃቀን ተዘይተገይሩሉ ይወጣ ተበላሽወና ምናልባት ምስጋን ብንፍስም ሁሉ ተካስካል ስለዚህ ወለዲ አሽጋራ ተተቀ ሶሻል ሚዲያ ብዙ ሆኖ ስለዚህ ካከምዝ አይነት ነገር እንስናን እንቃ ጥንቋት መፋን ተናይ መሪያ አማራጭ ካላይ ደረጃ ሃኒ ሶሻል ሚዲያ በትኩነ አገባቡን ተጠቃም ጉዑና አገባቡን ተጠቃም ማለት ከም ታቀዲ መስገርዝኮ መንፈሳው ረብሃ ለቤተ ክርስቲያን ምን ዓለም ምክትፍለት ናይ ቤተ ክርስቲያን አስተምሮ ናይ ቤተ ክርስቲያን ዝማሬ ናይ ቤተ ክርስቲያን መልእክቲ መምሐላለፍ ጌርና ተጠቃም አወንጌልና ኪሉ ሁሉ ዓለም ወንጌል ስበኹ ተባሂሉ ተነገሪ ለምን ዓለም ዜሮ ወንጌል ሰበኽ ዝኸሰየለ አመና ዓለም ወንጌልና ክበጽሕ ዝኸይል ግን መገድ ሶሻል ሚዲያ ስለዚህ ሶሻል ሚዲያ ናይ ወንጌል ተግባሪ ከም ዝኸውን ንምግባር ናይ ነፍስ ወከፍና ሓላፍነትና ስለዝኾነ ኣነ መገድ ሶሻል ሚዲያ ተጠቂመ ቤተ ክርስቲያናይ ከመይ ጌረ ከምትፍለጥ ክገብራ ኣብ ነፍስ ወከፍ ስድራ ቤት ወንጌል ከም ዝባጻሕ ከመይ ጌረ ክገብር ይኽእል ነፍስ ወከፍ ስድራ ቤት መዝሙር ሰሚዖም ዝባረኹሉ መገዲ ከመይ ጌረ ክፈጥር ይኽእል እና ሎሚ ሶሻል ሚዲያ ንቆጽጻር ሓላፍነት ዝተሸከምና ክንከውን ስለዝኽእል ከም ደቂ ዓለም ዘይኮናስ ከም ደቂ ቤተ ክርስቲያን ሶሻል ሚዲያ ንጠቀመሉ ግልጽ ዲ ሓቂ ሶሻል ሚዲያ ክንጥቀም ከለና ከም ደቂ እግዚአብሔር እምበር ከም ደቂ ዓለም ኮይና ኣይንጠቀመሉ ከም ደቂ ቤተ ክርስቲያን እምበር ከም ደቂ ጓኖት ኮይና ኣይንጠቀመሉ እዝን ተጠቂምና ግን ጉድኣት ኣለዎ ጉድኣት ስለዘለዎ በምክንያት መንፈሳውነትና አድኪሙ ናብዚ ተደልየ ነገር ምእንቲ ከይመርሐና ክንጥንቃቅ ይግባአና ሐዋርያ ቅዱስ ያዕቆብ ክጠቅስን ከሎ ትምኒት ኃጢአት ትጸንስ ኃጢአት ንጸነሰ ድማ ሞት ትወልድ አቀ ሶሻል ሚዲያ ዘይገበርናዮም ክንከውን ንኽእልና ከምንምነዮም ኣብ ሕልናና ከም ዝቅረጹ ገይሮም ዝገዝኡና ብዙሓት ክፉኣት ነገራት ስለዘለዉ እዚኣቶም ገዚኦም ኣብ ትሕቲ ቁፅፅሮም ኣውዲቖም ኃጢአት ከም ዝጸንስ ገይሮም ሞት አባና ከም ዝስልጠን ምእንቲ ከይገብሩ ክንጥንቀቐሎም ኣለና ምክንያቱ ትምኒት ዝውለድ ሎሚ ካብ ሶሻል ሚዲያ ስለዝኾነ ማለት እዩ ስለዚህ ሎሚ ባህልና እንዳተበላሸው ዝመጽእ ዘሎ ሃይማኖት እንዳደኸመ ዝመጽእ ዘሎ በዚ ምክንያት ስለዝኾነ ሶሻል ሚዲያ በአጋቡ ምጥቃም እቲ መሰረታዊ ነገር እዩ ማለት እዩ እቲ ሳልሳይ ናይ መወዳእታነት ብኸዓኒ ምስ መንፈሳዊ ፕሮግራማትና ዘይጋጭ መገዲ መጠንቀቅ ግልጽ ዲ ሓቂ መንፈሳዊ መደባትና ማለት ቤተ ክርስቲያን መጻፍ ጊዜ ኸውን ይኽእል እንጾመሉ ጊዜ ኸውን ይኽእል የርና ክንጥቀመሉ ኣለና እቲ ራብዓይ መወዳእታን ከዓኒ እቶም እንጥቀመሎም ነገራት ናብ ኃጢአት ዘይዕድሙ ነገራት ክኾኑ ኣለዎም ከምዚ ዓይነት ኣገባብ ንሚድያ ክንቆጻጸር ኩሎም መቸሳት ሕጂ ጊዜ ኣብዚ ሕጂ ጊዜ ምናልባት ቤተ ክርስቲያን ተጻረረ ኣብ ዓለም ሓንቲ ቤተ ክርስቲያን ወይ ድማ ሓደ ግሩፕ እንትደሃልዩ ነታ ኣብ ዓለም ዘላ ናይ ኤርትራ ኦርቶዶክስ ቤተ ክርስቲያን ምናልባት ኣብ መላ ዓለም እቲ ቁፅራ ቤተ ክርስቲያናት ቁፅሩ እንከሎ ምናልባት ሰለስተ ተበፅሑ ኣብ ኩሉ ዓለም ዘሎ ትቆፅሩ ሶሻል ሚዲያ ተጠቂሙ ነዛ ቤተ ክርስቲያን እዚኣ ዘይስማ ስም ኢሉ ከበላሸዋ ይኽእል ስለዚህ ናይ ደቂ ቤተ ክርስቲያን ሓላፍነት እንታይ እየና ንኸምዚ ዓይነት ንቤተ ክርስቲያንና ዘይስማ ስም ንምሃብ ዘይኮነቶ ከም ዝኾነቶ ጌራ ንምግላጽ ንዝጥቀሙ ኣካላት ናይ ደቃ ተሳትፎ ኣብ ሶሻል ሚዲያ ወሳኒ ንሳ ከምቲ ዝብልዋ ዘይኮነትስ ንሳ እቲ ሓቀኛ መልክዓን ባህርያን እዚ ከም እትመስል ኣብ ምግላጽ እቲ ዛዕባ ኣስተዋፅኦ ናትና ሓላፍነት እሞ ንቤተ ክርስቲያን ሓጊዝና ኣብ ሶሻል ሚዲያ እንሰርሕ ሰባት ክንከውን ይግባአና እዚ እንተጌርና ናይ ቤተ ክርስቲያን ፈተና ኣብ ዓለም እዚ ኣዝዩ ዝቐለለ ከም ንኸውን ክንገብሮ ኢና ናይ ቤተ ክርስቲያን ጸላእቲ ኣብ ልዕሊ ቤተ ክርስቲያን ዓብለንቲ ከም ዘይኮኑ ከዓኒ ናይ ምባር ሓላፍነት ኣባላት ስለዘሎ ሶሻል ሚዲያ ቤተ ክርስቲያን ተሓቅነት ናይ ቤተ ክርስቲያን መልክዕ ባህርን ኣብ ምንጽብራቕ ንወንጌል ኣብ ምስባክ መንፈሳዊ ነገር ኣብ ደቂ ሰባት ኣብ ከም ዝበፅሓሉ ኣብ ምግባር ተሰሪሕናሉ ጽቡቕ ነገር ክንጥቀመሉ ንኽእል ኢና ስለዚ እቲ ዝበዝሐ ጥቕሙ ስለዝኾነ ኣብቲ ዝተመስረተሉ ቀንዲ ዕላማ ንሕና ሰራሕቲ ብምዃን ሶሻል ሚዲያ ኣብ ጥቕሚ ክነውዕሎ ይግባአና ማለት እዩ هرقال هوت اسمعنا تخليت حتى
ኣብዚ ዘለና ዘመን ፍላይካ ኣብ ስደት ኣብ ሓዳር ብዙሕ ምትታን ምፍራስን የጋጥማሉ ብፍላይካ ኣብቶም ደቂ ቤተ ክርስቲያን ወይ ሰዓብቲ ክርስቶስ ኢና ንብል ብዙሕ ሓዳር ምፍራስ የጋጥማሉ ነዚ እንታይ ትምህረና እሺ ኣራይ ንጉዳይ ሓዳር ዝምልከት ከም እትፈልጥዎ ናይ ነፍሲ ወከፍ ገዛ ምካሕኩሑ ዘይኣተወ ንሓዳር ዘበላሹ ነገራት ስለዘየለ ብዝበለፀ እቲ ጉዳይ እዋናዊ ጉዳይ ኢልና ክንዛረበሉ እንተኽኣልና ኣገዳሲ እዩ በዓል ማለት እዩ ኣብ ዓለም ብዙሕ ግዜ ሎሚ ከም እትርእይዎ ከም ዘለኹም ሓዳር ይፈርስ ከም ዘሎ ንሓዳር ንምፅጋን ዝግበር ጎስጓሳት የለን እኳ ደኣ ብተቃራኒ ኣብ ዓለም ኣግራብ ይፀንቱ ከም ዘለዉ ዝስበኽ ይበዝሕ ዝፀንት ሓዳር ካብ ዝፀነተ ገረብ ዝበዝሕ እኳ እንተኾነ ነገር ግን ዓለም ኣተኩሮ ሂባ ትሰርሓሉ ዘላ ግን ብዛዕባ ዝፀንት ገረብ እምበር ብዛዕባ ዝፀንት ዘሎ ሓዳር ማለት እዩ ሓቀይዶ ግልፅን ምናልባት ኣተኩራ ኣብ ተፈጥሮ እምበር ኣተኩራ ኣብ ሰብ ኣይኮነን ማለት እዩ ካልእ ኣባሃር ነገር ግን እቶም ሓዳሮም ዝፈረሶምን እቶም ሓዳሮም ዘይፈረሶምን ኣብ ከቢድ ጭንቀት ዘለውሉ ግዜ ኢና ዘለና ብዓብዩ ስለዚ ምናልባት ሓዳር ምስ ውላድ ዝተተሓሓዘ ስለ ዝኾነ ኣብ ጉዳይ ሓዳር ውላድ ኣተኪርና እኳ ተዘይተዛረብና ነገር ግን ንጉዳይ ሓዳር ዝምልከት ብብዙሕ ነገር ዓለም ከይመስለኩም ቤተ ክርስቲያን ንባዕላ ብብዙሕ ነገር ብደቃ እንዳተፈተነት ዘለትሉ ግዜ ኢና ዘለና ብጣዕሚ እንዳተፈተነት ዘለትሉ ምክንያቱ ደቃ ብሓዳር ፀኒሖም ካብ ዝነብሩ ንላዕሊ ዝፋትሉ ዝበዝሕሉ ግዜ ስለ ዝኾነ እቲ ጠንቂ ግን እንታይ ናይዚ ነገር እዚ መፍትሒ ክኸውን ዝኽእል እንታይ ዝመሰረታዊ ነገር ምናልባት ሓደ ግዜ ኣብ ኢትዮጵያ መቸስ እቲ ብዙሕ ግዜ ናይ ሓዳር ፍታሕ ኣነ ካብ ጎረባብትና ሓዳር ብኸመይ ኣፅኒዕካ ክትከይድ ክትክእል ከም ዘለካ ሓደ ግዜ ካብ ጎረባብትና እንተተማሃርናሉ ፅቡቕ እዩ ትፈልጡ ኢኹም ምናልባት ኣብ ግብፂ ቤተ ክርስቲያን ተኸይድኩም ግብፂ ቤተ ክርስቲያን ካብቶም 10 ሚሊዮን ምክንያቱ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ምናልባት ኦርቶዶክስ ተቆፂሩ ካብ 3 ሚሊዮን ኣይበዝሕ ተቆፅሩ ማለት እዩ ብፍላይ ኣብ ሕጂ ግዜ ከዓ ምስልምና እናዓለለ ይመፅእ ስለ ዘሎ ኤርትራ ምስልምና ካብ ብዙሓት ኣንስቲ ስለ ዝወልዱ ናይ ወሊድ መከላኸሊ ስለ ዘይጥቀሙ ንምስልምና ዘብዝሕዎ ብዙሓት ኣንስቲ ብምእታውን ብዙሕ ውላድ ብምውላድን እምበር ብምስባኽ ኣይኮነን ትፈልጡ ወይ ሓቀይዶ ክርስትና ግን ዝሰፍሕ ብምስባኽ እቶም ዝበዝሑ ኣብ ክርስትና ኣመንቲ ዘለዉ ሰባት ከዓ ብዙሕ ውላድ ክወልዱ ኣይደልዩን ስለዚ በዚ ምክንያት እዚ እቲ ዝተመርዓዎ እኳ ንባዕሉ ዝወልዶም ቆልዑት ብመጠን ስለ ዝኾነ ኣብ ኤርትራ ሃገርና እኳ ክንሪኦም ከለና እቲ ናይ መጀመርያ ዝበዝሐ ዝዓብለለ ቁፅር ክርስትና ነይሩ ሕጂ ግን ንክርስትና ዓብሊልዎ ዘሎ ምስልምና እዩ እዚ ከዓ እቲ ሓደ ጠንቂ እንታይ ተልኩምኒ ሓዳር ብግቡእ መገዲ ኣብ ክርስትና ይስራሓሉ ብዘይምህላው ዝተፈጠረ ሳዕቢ ካልኣይ ኮነ ብግልፂ ንምርዳእ ማለት እዩ ስለዚ ኣብ ኢትዮጵያ ከምሳኩም ደለ ስለዚ ብዙሕ ግዜ ዘንጊ ከምዚ ዝፍተና ከዓ እዘን ክልተ ሃገራት ኣብ ኦርቶዶክስ ዘሎ እዩ ኣብ ኢትዮጵያን ኣብ ኤርትራን ዘሎ ካይዳ ብዙሕ ግዜ ተሳሳቱ ስለ ዝኾነ ብዙሕ ግዜ ብዙሓት ዝተፋትሑ ኣለዉ ብዙሓት ሰብኡት ብዙሓት ኣንስቲ ዝተመርዐው እዮም ብዙሕ ግዜ ክሪኦ ከለዉ ምናልባት ሕጂ እንዳቐነሰ ይመፅእ ይብላ ኣይፈልጥን ግን ኣብ ጥንቲ ንድሕሪት ዋላ እኳ ተመሊስና እንተዳርእናዮ ብዙሕ ፍትሕ ዝልመደሉ ብዙሕ ሓደ ሰብኣይ ብዙሕ ኣንስቲ ዝምርዓውሉ ፍትሕ ከም ንቡር እናተቆፅረ ዝመፀሉ ዘሎ ጀኔሬሽን መድረክ ስለዚ እዚ ምክንያት እዚ ዘጋጥም ሓደጋ ቀሊል ኣይኮነን ኣብ ግብፂ ከምፃም ዝደለኹ ትቐንዲ ምክንያት እንታይ ግብፂ ቤተ ክርስቲያን ካብ 10 ሚሊዮን ንሕና 3 ሚሊዮን ገምጋም እዩ ዝነግረኩም ዘለኹ ልክዕ ቁፅሪ ይኮነን ኣብ ግብፂ ግን ከባቢ 10 ሚሊዮን ኦርቶዶክስ ኣለዉ ካብ 10 ሚሊዮን ሓደ ሰብ ዝተፋትሐ የለን ሓደ እዩ ዝብለኩም ዘሎ ብሕገ መንግስቲ ግብፂ እታ ቤተ ክርስቲያን ኣብ ሕገ መንግስቲ ናይ ግብፂ ፍትሕ ብሕገ መንግስቲ ከይፍቀድ ኣብ ፓርላማ ከይተረፈቐ ፅዲቐት ኣብ ፓርላማ ናይ ግብፂ ዋላ እኳ ምስልምና እንተኾነ ቁርዓን ሸሪዓ እኳ እንተኾነ ሕጎም ነገር ግን ንክርስትና መሰል ክህቡ ስለ ዝግብኦም ብሕጊ ፓርላማ እቶም ናይ ግብፂ ቤተ ክርስቲያን መራሕቲ ሲኖዶስ ማንም ሰብ ካብ ክርስቲያናት ናይ ፍትሕ ፍቃድ ቤተ ክርስቲያን ስለ ዘይተፍቅደሉ ናብ ቤት ፍርዲ ኸይዱ ከይፋታሕ ብሕገ መንግስቲ ከም ዝፀድቕ ነይሮም ስለዚ ኣብ ግብፂ ዝፋታሕ ክርስቲያን የለን ሪኹም ኣሎ ዝፋታሕ ክርስቲያን የለን ኣባላት ዝፋታሕ ግን ብዙ ብዚ ቀረባ ኣብ ኢትዮጵያ ኣጋጣሚ ኣብ ሓደ መገዲ እንዳኸልኩ ዘጋጠመኒ ነግረኩም ደኒ ሓደ መገዲ እንዳኸልኩ ኣጋጣሚ እቲ ኣብ ኢትዮጵያ መጨስ ፈትማ ዝተሰሰኺልኩም ኣብ መገዲ ትኸይድኩም ብዙሕ ግዜ ጠቕሲ ይደርስ
هذا مينيباس ينزل مينيباس بملء تعطي سلسلة الطف كون المزحة تنبب نعوم خاطر كيم ببكاون تورد البوتا يزبز زبد صح معناته كاب بسنك متأم بسحو استل على معناته بسنك متأم بسحو استل على ስለዚህ ኣብ ሓደ ቦታ እንዳኸልና እቶም ሰባት ስራሕ መቸ ዝፈጥሩ እዮም ታወረቀት ያተለጥፋ እዚ ታወረቀት እንታይ አትብል ቅልጡፍ ናይ ስራሕ አገልግሎት ያትብል አሰቡ ቅልጡፍ ናይ ስራሕ አገልግሎት ኣብዚ ሓፀረ ግዜ ኣብ ውሽጢ 30 ደቂቃ መፋትሕ ኢና ያትብል አይዋ ማለት እቺ ጥቅስ ብጥቅስ ይተቀምጥ ስለዚህ ሰብ መቸስ እዚ ምናልባት ሰበይቲ መሰባያ ከምከለ ክትብልሲ ፍትሕ ዘይሓስበቶ ተኻሪኻ ግዛት ወጻ ስታትስተሪ አታስ ከተረዳ ተፍታት ያለ بخال أبهلا نستبعصص نخرجوا عدل زي وهم مفاتيح أوفيس مال بخال أبهلا نخرج عدل زي بك أوفيس زخفت اللو زلو بوتا إنا زلنا يخلق بخال أبهلا مست تغساتنا كله نفتح زعدل أكرابنا زلنا أكال كله نفتح أفضل جز خفتن زبرات علم أزن تقول نفتح تطوق بالعيكير نجر جن باستمروا بيت كريستيان حدار بزي فتح قصل كم زلوا سلسل حقي سلنا نحنا كم بيت كريستيان نبر كم عالم كم نبر يقبعنا بحق بيت كريستيان كفتح كل حاتيات سلسل سبعة نخايف فاتحوا كقولهم سبعة مسارات هاي النجارات أرزقوني يكون الجزية فتح كوين عيفلتهم كذا نجارات فتح يكون فتح انتهي تبع يكون بالشجر نسداري زبتاتن حدا أكل كوينهم زنورو أكلت زمكن نزورهم دك كلت عينا خمسة يجيرون مقاقل ببون بدل ما بيقوم كم زي عبي زجبر نحنت بيتك نشتي بيتك كريستيان زفرز هذا نقدر يخلقه حدا مالك نشتي بيتك كريستيان مالك زي حكي زي بيتكسيان زي عبي بيتكسيان نلا مسوات سفر بالله سبحانه وتعالى نايزا عبي بيتك كريستيان زي وزيت جن تعال نشتي بيتك كريستيان نشتي بيت كريستيان مالت حدار مالت أوشت حدار سبعة له سريت الله دك له زياتو نشتي بيت كريستيان يزبها حدار مفراس مالت نتانا كريستوس بيت كريستيان زخونت مفراس مالت بخلا الله سلز حدارنا كان بيت كريستيان قوت إرنا يوكن نبر تزيكينا نمفراس كرباي سأنا حجي حدار كنت مصر تقول لكم لعنو كله تحاسبوا زلكم أما حدار زلنا لعنو كله نحدارنا خنتم متوزلنا كم بيت كريستيان غيرنا حداري بيت كريستيان مخنياتو سبعين أي كريستوس مثالي سبعين خانا بيت كريستيان مثالي سلازي حدار نيشتي بيت كريستيان تخوينا بيت كريستيان كتفرس كأي فكاد نمنتاي بدم كريستوس تمسرت السلس خلا سلازي نعام زي مفراس انقاقي مدبار سلازلينا الرأيانا معراي نحدار كم زكاكم زكم الرأيانا معراي مالت كاني نتا ان نبر الحدار اقليلنا زي مرعاي افكيسنا زي مرعاي كم بيت كريستيان غيرنا نحدارنا مرعاي مالك بخراب نحدارنا كم بيت كريستيان غيرنا تزيرينا يدن مفراس كرباي سبعه بزغور ريزي سبيت بزغور ريزي خفاف بهولي حدار جن بخورا زفرس زي كونسي بخورا نافقر تغيرو من بعرايات زكبروني مثلا خلا يقاطمنا يكون مثلا خلاتنا نفتحنا نلبروني هيوتنا حدار بزي شكرم زي مكرا زنبريتنا تقاقينا مخنيات سبعي ملاك مرعي كيني سبي تمر اتا سبي تخا ملاك تركب اي تخنيا سبي تمر سب تخوي قابولو لو حدار مالك بخلا باراتاي مالكو تحاغاغيس كان نمنግስት ሰማያት ተዓጥወልኝ حدار هذه تزعلي الشكل تفتر انت يتركوا سبعيا ملوك هنا لا تدلي نسا ملوك يكون ملك يكون السلم ما سبعيتم من أبانا زي اللي أب سبعيتنا أب سبعيت زي اللي أب سبعيت ما أب سبعي كله تدل حدار مالت قال بقاودن تحدار كان من مستسمع تقول هيوات مالك نمنግስት ሰማያት ተወልህ ህይወት ማለት ተሐጋጊስ ካል ሱቶ ተሆይና አብ ሰብአይ ደኻማ አለ ሰበይት ደኻማ ሰበይት ክደክም ከላ ሰብአይ ወርተ ሰብአይ ክደክም ኮሎ ሰበይት ተባለ ዘፍጥረት ምዕራፍ ገልተሁም ይኮነ ዘ ሐቀ ሰብ በይኑ ከነብር ጽቡቅ አይኮነንሞ ደጋፊቱ እትኸውን ታይወረዱ ነፍተረሉ
ምክንያቱ ኮይኑ ሙሉ ከሆነ ይክኒ ማለት ይኮ በኋላባል ሙሉ አይኮነ ንሰብአይ ምልአቱ ሰበይት ያ ንሰበይት ምልአታ ሰብአይ ተመላሊኻ እትነብሮ ህይወት እዩ ተመላሊኻ እትነብሮ ህይወት ማለት እኮ ጉለትካ ተኸአኢልካ ትነብሮ ህይወት ማለት እቲ ሽግር ግን አራያና ንሓዳር ከም ዝፈርስ ይገብረሉ ንሳ ተመርዓው ከላ ሙሉ ኮነላ አሚናት መርዓው ጉለት ምስረኸበትሉ ተባሩ ንሱ ምርዓም ከሎ ምልእት ቆፂርዋ ይምርዖ ምናልባት ጉለት ምስረኸበኻ ሓዳር ክብትን ይጅምር ምክንያቱ አራያና ንሓዳር ከም ዘይቅፅል ምክንያት ኮነና አራያና እንታይ እንትይልኩምኒ ብዙሕ ግዜ ትፈልጡ አራያና መልክዕ ዝበዝሐ ሰብ ሓዳር ክገብር እንከሎ መልክዕ መምዘኒ ገይሩ ሓዳር ይገብር እቲ ዝተመንዮ መልክዕ ምስ ረኸቦ ይመንዎ ምስ መንዎ ከዓ ከፍርሶ ይደ ምክንያቱ መልክዕ ተመናዊ ቀጻልነት እዩ ሓዳር ክገብር እንከሎ ፀጉሪ መሰረት ገይሩ ሓዳር ይገብር መቸስ ናይ ፀጉሪ ሕማም ዘለዎም ሰብታ ኣሎ ትፈልጥዮም ሓቀም ኮይነን መቸስ ብናና ፀዋዓ ቆርጫት ድያ ይዝባል كونيزمان سلازم بقى أنا قرطات كم يجرهم العزوة زبلي يزبلكم زلوا كنا عيكونا كم أنا زبلكم يجرهم بيت وصلوا مالتي أنا يوم كوني ليه توم مرنس يوم كم زبلوا مالتي سلازم أبص أقول مسارات أنا زمرعاك أي حد كنا أنا كنت زمرعا شوكولات يوم زبلوا مالتي سلازم كذا شوكولات دس بلون زوات الله سليم دس بلون زوات الله كدراي دس بلون زوات الله أقومت مسارات غير زمر حسابات أقومت مسارات غير أنا نوع وأنا أكيد دكاي ده يبان وحلتات كونون ده ناوينهم ده يمكن كلام الناس يزبط كونون ده ناوينهم نو وقت كون الله سويتينه أقوم إحنا مسارات غير حسابات إذا كل حد شكل ما تسمع أسمسينه إذا كل مسارات كايو واقع خمسة يقول لي رداك ترديكم إذا واقع خمسة يقول مسترداك بدحريو أتي سبت على البحر من تايتيكم من حدا نجر كسر عزرهم يسمعوا بمر مسرهم يمني من ناوي سبت البحر يمن شجرة شو صبر الباص سوي الباص مالتي ريموان شجرة ويك عصر تقدر مقنن نابلا ما مشيت نابلا نوح شجرة وصايفات مسيت فطيهم هكذا سلازي كمان نابلا كتشجرة مسجرة شو مودات أنا من نايزاتو لا من ده يدريش لو يصبروا يكون سنده يدري سلازم تعمل ده بمسارته أتمامتنا إن حدار كم زي كسر زجاجة زلق بديلهم أتمامتنا نحدار الحدار جاي يقول سبعي كوميت من سبعي تقال تقارن تتمتهم نجاراتهم لكم ملك تتم تغليا حبر تتم تغليا جنزب كتم تغليا تقول بهم زي نستحمل يا بجنزب اوكي زعق زي تحاميون مالتي مرة أنا قايل فلوت زلون تحسكم يوم زلون مالتي سلازم جنزب زعق زي ماكينة زلون أير زلون كون زي بعض شيء تفترض سلازم أدري بس كعوف صديق دي مالتي سلازم ماكينة زلون خونا له جزا زلون خونا له أزنا يوصل زلون مراتيتات من الوقت كان خونا غير جنكم عينك نجار سلازم ولا استيتي جنزب تايم زلون ولا بمسلا بدنا نعوم زي زي صرفويهم